ስድራ ቤት እኳ ኣለውና፣ ንሕና ስድራ ቤት እኳ ኣለውና። ንስኻ ካልእ እንታይ ዝበሃል መርገፂኻ ክኸውን ይኽእል እዩ፣ ካልእ መርገፂኹም ክኸውን ይኽእል እዩ። ንዓኻ ከማን ሓፍቲ ኣላትክ። ኣዋልድ ይኹኑ ኣወዳት ይኹኑ ኣብቲ ናህና ኮሚኒቲ ሴፍ እንድሕር ዘይተሰሚዕዎም ናብ ካልእ ኮሚኒቲ እየን ክኸዳ ማለት እዩ። ይኸዳ እውን ኣለዋ። ናበይ ኢና ግን ከይድና ኣቤት ንብሎ? በቃ ስርዓትን ሕግን ዘይብላ ዓዲ ኮይና ትግራይ። ሓንቲ ነገር ክብለኩም ደሊ ኣለኹ። መጀመርታ መጀመርታ ነብስኹም ኩኑ። ንስኹም ስንኹም ዝወዳእኹም፣ ስንኹም ዝወዳእኹም ንዓና ኣብ ጉድጓድ ተእትዋና ታንሲልና። ኣቦኻ ዝኣክል ተኣሲሩ ሲ፣ እንታይ ኮንካ ኢኻ ኣቦይ ንምንታይ ተኣሲሩ፣ እንታይ እዩ ገበኑ ኢልካ ዘይትሓትት? ሽንክር በል። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ኣቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳና ጽንሑ። ኣብ መወዳእታ እውን ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ፣ ነባራት ዝኾንኩም ድማ ሃናጺ ዘበለ ርእይቶኹም ስለ ትገድፉለይ ማለት እዩ፣ ወይ ከዓ ስለ ትጽሕፉለይ ኣዝየ ኣዝየ ዘመስግን፣ የቐንየለይ ክብለኩም እየ ዝደሊ። ናብ ናይ ሎማዓንቲ መደብ እውን ክንከይድ ኢና። ዓለምና፣ ንዓለምና እንታዴኻ የእቲካ ብዛዕባ ኤርትራ ሓሳድ። የቐንየለይ። እግራ ተሰበር ቆንዳፍ እንታይ ክትገብር ትመጽእ ዓድና ክትብክለልና ተንከስ ከይትብል ቆንዳፍ። መን እያ እዚኣ ኸታ? ህይወት ገብረኣብ እዩ ዝጸሓፈለይ ነቲ ርእይቶ ማለት እዩ። ንመን እያ? ሓራ ቀጽል። ፀሃይ ተስፋይ፣ ፀሃይ ተስፋይ፣ ዘሃይ፣ ሰሃይ፣ ፀሃይ ድዩ ነይሩ ተስፋይ። ንስኻ ዩቲበር ብጣዕሚ ኢኻ ትገርም። ካብ ርእሲ ኤርትራውያን ውረድ። ክንደይ ገስረጥ ናይ ዓድኻ ኣሎ። ንሱ ኣውሪ ባስተድ፣ ባተት። What is the meaning of this one? Yo! እሺ፣ ደበሳይ ሰረቀ። ሽደን ንፉዕ ኢኻ። ኩሉ ግዜ ማእኸላይ ኣረኣእያ ስለ ዘለካ ንሕና ክረዲት ምሃብ ንኣምን እዩ። ዞሮ ዞሮ ደበሳይ ሓወይ ትዮ። ብጣዕሚ ብጣዕሚ እየ ዘመስግነካ። ተተመሊስካ ምጻኒ እየ ዝብለካ ማለት እዩ። ተተመሊስካ ምጻኒ። Welcome ትምኒተይ ሽኮር፣ we are saying to you just decided. ሰላም ሰላም ሽዱ ሓውና ብርጌድ ንሓመዱ ፍትሓዊ። እቲ ዕቡይ ጸገም ኮይኑ ዘሎ ናይዚ መንእሰይ ኮ ሃገራዊ መንነት፣ ብሄራዊ መንነት፣ ሃይማኖታዊ መንነት ዝበሃል ከም ዘሎ ስለ ዝዝንግዕ እዩ እቲ ዓብዪ ጸገም ኮይኑ ዘሎ ማለት እዩ። ንምርድኡ ኸዓ እዚ እዩ እቲ ሽግር ኮይኑና ዘሎ። ቀጸልና፣ እንታ ሽንታም ንሞኒካ ዌልካም ትብል መሕፈሪ ኢኻ፣ ንዩቲዩብ ክትብል መሕዘኒ። ተኸላይ ፍስሃ 2022 ዌልካም ክትብላ። ኣነ ዌልካም እንተዘይለያ ኣይትመጽእን ድያ? መን ከነጊርካ ማለት እዩ? ኣነ እንተዘይለያስ ኣይትምለስን። ሓራይ ጽቡቕ። ብዘየገድስ ተቐቢልናኩም ኣለና። ናብ ናይ ሎማዓንቲ ቪድዮ ኸዓ በዚ ስዕ መሰጋገሪ ክንኣቱ ኢና። Let's go. እዛ ትርእይዋ ዘለኹም ንእስቲ ሓፍትና ኣብ ቅድሚ ክልተ መዓልቲ፣ ሰለስተ መዓልቲ ኣቢሉ ኣብዚ ሚድያ እዚ ዝመላለስ ዘሎ ማለት እዩ። ድሕሪ መርዓኣ እዚ ትርእይዎ ዘለኹም ብርሃነ ገብረ ጭርቆስ ዝተባህለ ህይወታ ከሕልፋ ዝኸኣለ ወይ ከዓ ቀቲልዋ ዝተባህለ ማለት እዩ። ባዕሉ ኣሚኑ ናብ እስር ቤት ኢዱ ዝሃበ ንእስቲ እያ፣ ወይዘሪት ሊድያ ትበሃል ማለት እዩ። ነፍሲ ይምሓር ኢልና ኢና ንጅምሮ። ግን እዚ ክዝረበሉ ዘለዎ ስቕ ኢልካ ዝሕለፍ ጉዳይ ስለ ዘይኮነ፣ ብጥቕልል ዝበለ ሓፈሻዊ ትሕዝቶ ናብ ኣካል ናይቲ ቪድዮ ጌርናዮ እውን ክንዘራረበሉ ዘለና ብዙሕ ዛዕባታት እውን ኣሎ። ብዙሕ ሰብ ከዓ ተቖጢዑሉ ዘሎ ጉዳይ ስለ ዝኾነ ደጊምና ክንዛረበሉ ተገዲድና ኣለና ማለት እዩ። ንቐጽል ናብቲ ቪድዮ። ከምዚ ዝረኣኹሞ እዩ ነይሩ ጉዳይ ናይቲ መርዓ፣ ከመይ ዝበለ ሸነን ዝበለ መርዓ እንድዩ። ብዙሓት ሰባት ግን እንታይ እዮም ክብሉ ዝኽእሉ? ዋ፣ ኣቱም ሰባት ማለት ባዕሉ ከይዱ ተዘይኾን ነይሩ ሰብ እዚ ናብ ሕጊ ምስ ቀተላ ከይዱ እንተዘይኸውን ሲ መብዛሕትኡ ሰባት ዝብልዎ ኖ እዚ ሳይቀትላን እዩ ኢሎም ምተዛረቡ ነይሮም ማለት እዩ። ካብቲ ዘለዎም ኣገላልፃ ተረዲኦም ወይ ከዓ ካብቲ ነቲ ኣብ መርዓ ዝነበሮም ሃዋህው ወይ ከዓ ኩነታት ተረዲኦም ሲ ከምዚ ዓይነት ዕላል እዮም ከዕልሉ ዝኽእሉ ነይሮም ማለት እዩ። ንብዙሓትና እውን መብዛሕትና ማለት እዩ ዘደንገፀና ጉዳይ እዩ። እቲ ቀዳማይ ክንዛረበሉ ዝግባአና ሓደ ነገር ዳርጋ መብዛሕትኡ ሰብ ኣብ ምምሳልን ሓቃዊ ዘይኮነ ማንነትን ተሸሚሙ ዝነብር ከም ዝኾነ ካብዚ ነገር እዚ ኢኻ ትርዳእ ማለት እዩ። ከምዚ ገይሩ ሲ ድሕሪ ሰለስተ መዓልቲ እንታይ ኮይኑ እዩ ናብዚ ጉዳይ እዚ ዝኣተወ ብዙሓት ኣይተዛረብሉን ዘለዉ። ግን ድሕሪ ሰለስተ መዓልቲ ከምዚ ዓይነት ፍጻመ ክፍጽም ይኽእል እዩ ኢልካ ትጽበዮ ዓይነት ሰብ ኣይመስልን። እቲ ዘለዎም ደጋዊ ነገር ማለት እዩ። ኩሉ ገዲፍካ እንድዩ ልክዕ መርዓ እንተኾይኑ ኣይትሓዝንን ኣይትትክዝን ወይ ከዓ ዝኾነ ነገር ሲ ቀልብኻ ይስሕበካን ማለት ኣይኮነን። ግን ምእንቲ ሰብ ይብላዕ ስጋ ሰብ ስለ ዝኾነ መብዛሕትኡ ሰብ እንታይ እዩ ዝገብር? እቲ ዘለዎ ሕመቓትን ጉድለታትን ንኽሽፍን ማለት እዩ ክምስ ኢሉ ንኽረአ እዩ ዝፍትን። እዚ ግን ካብዚ ብኪንዮ ማለት እዩ ወይ ከዓ በተሓሳስቡ ሲ ዝዛየደ እቲ ዝሓመቐ ዝበሃል ነገር ዝፈጸመ ሰብ ድሕሪ ሰለስተ መዓልቲ ሓኒቑ ከም ዝቐተላ እዩ ተዘሪቡ ማለት እዩ። እዚ ሰብ እዚ ንሕና ኣካል ናይ ሓደ ዝኾነ ፍርዲ ቤት ኮይና ወይ ከዓ ተረኺብና ልክዕ ናይ ጉጅለኣዊ ወይ ከዓ እዚ ብማስ ዝግበር እዚ ይፈረዶ እዚ ይፈረዶ ዝበሃል ዓይነት ኣዘራርባ እኳ ተዘይተዛረብና ግቡእ መቕጻዕትን ክእርም ንኻልኦት እውን ከምህር ዝኽእል ስጉምቲ ክውሰደሉን ብላዕሊ ካብዚ ንላዕሊ ድማ ማለት እዩ ነቶም ካልኦት ከምዚ ዓይነት ኣብ ልዕሊ ሓዘን ህዝቢ ኣብ ልዕሊ ስቓይን ሰቆቓን ዝኾነ ህዝቢ እዚ ግፍዕታት ንዝፍጹም ሰባት መርኣያ ዝኾነ ናይ ሕጊ ምክትታል ተወሲዱሉ ማለት ብዙሕ ሰብ ተኸታቲልዎ እቲ ጉዳይ እዚ ነታ ተበዳሊት ፍትሒ ንዕኡ እውን ፍትሒ ማለት እዩ። እቲ ፍትሒ ማለት እንታይ ማለት እዩ? ኣብ ሕጊ ከለላ ኣትዮ ኣሎ ዝገበረ ገይሩ ስለ ዝፈለጠ ማለት እዩ። ጽቡቕ ኮይኑ እቲ ናብ ሕጊ ከለላ ምእታው ንኻልኦት ሰባት እውን ዘይለከመ ወይ ከዓ ካልኦት ሰባት እውን ንዕኡ ዝኾነ ስጉም ተወሲዶም ማለት እዩ ካብ ንደት ዓርሶም ንኽገትኡ ብዘኽእል መልክዑ ናብ ሕጊ እኳ ተኣተወ፣ እዚ ግን ዓርሱ ብዝኸኣለ ካሊእ ናይ ወንጀል ዓይነት ወይ ከዓ ፍጹም ኣነዋሪ ዝኾነ ናይ ወንጀል ዓይነት ስለ ዝኾነ ነዛ ንእስቲ እዚኣ ዝቐተለ ሰብ ማለት እዩ ግቡእ ዝኾነ ናይ ሕጊ ክትትል ተገይሩ ሰብ ሞያ ሕጊ እውን ተዋሲኦምሉ ማለት እዩ መእረማይ ኣራማይ ዝኾነ ስጉም እንተዝወሰዶ ዝብል ኣመለኻኽታ እዩ ዘለና። ተመሳሳሊ እዩ ትርኢቶ። መሪር ሓዘን እዩ። ሰንበት ዕልል ኢልካሲ ሓሙስ ሞት ምስማዕ ማለት ብጣዕሚ ከቢድ እዩ። ኣለና እንታይ ዓይነት ጭካነ እዩ እዚ? ናበይ ኢና ግን ኸይድና ኣቤት ንብሎ? በቃ ስርዓትን ሕግን ዘይብላ ዓዲ ኮይና ትግራይ። መራሕቲ ንዲ በዓልቶም በዓልቶም ንበዓልቶም ይባልኡ ኣለዉ። ህዝብና ድማ በዓልቱ ንበዓሉ ይቃተል ኣሎ። ህዝብና ብስደት ተወዲኡ። ህዝብና ሓዘኑን ችግሩን መከርኡን ዝሰምዖ ስኢኑ ይነብዕ ኣሎ። እዚኣ ሲ ካብ ዘለታ ከማን ኣይተለዓለትን ምስቲ ፊልተር ዘለዎ ገለመለ ካብዚ ከዓ ሸፊንኩሞ ማለት እዩ። ብልዓያ ጮማ ስትያ ሜሴ እንኮለ ደርፉ እዩ ማለት እዩ። ሽማግለ ዓዲ ብዘለዎ መብስቦ ተሓቲቱ ሽምግልና ተሓቲቱ እንተተዋሂቡካ ሓንቲ ጓል ኣንስተይቲ ሓልዋ ተኸናኸና ዳኢኻ እምበር ተባሂልካ ተዋሂብካያ ዘለኻ ንሓዳርን ንፍቕርን ክትወልድን ክትዝምድን ክትጸግን ክትፈርን ዳኢ ተዋሂብካያ እምበር ክትቀትላ ድሕሪ ሰለስተ መዓልቲ ኣብ ልዕሊኣ ዝኾነ ይኹን ናይ ጾታዊ መጥቃዕቲ ወይ ከዓ ዝኾነ ይኹን ብሓይሊ ትገብሮ ስጉምቲ እትወስዶ ዋላ እውን እንተተኣቤካ ንዝኾነ ይኹን ጉዳይ ማለት እዩ። እዚ ግበርለ ኢልካያ ተተኣቢ፣ እዚ ስርሒ ኢልካያ እምቢ ተትብል ወይ ሓይሊ ቃላት እውን እንድሕር ደኣ ብሓይለ መልጥሲ ኣምሊጥዋ ዋላ ተትዛረበካሲ በቃ ከምቲ ዝበልኩኹም ንኽትዕገስ ካልኣይ ከዓ ተቆጢዕካ እንተተባሂልካ ምናልባት ከምኡ ንስኻ እውን ተመሳሳሊ ቃል ትዛረብ ትኸውን። ሓኒቕካ ምቕታል ዝበሃል ግን ፍጹም ነቲ ሕብረተሰብ እውን መደንፀዊ ክስተት እዩ። እዚ ሕጂ እዚ ካብዚ ሸፊኑስ ንምንታይ ኣነ ኦኬ መልሓሰይ ስዲ ክኸውን ይኽእል እዩ፣ ብዙሕ ነገራት ክዛረብ ክኽእል እየ። ማል ሓደ ሓደ ግዜ ክትሓስቡልና ኣለኩም። ስድራ ቤት ኣለውና ንሕና ኩኒ ስድራ ቤት እኮ ኣለውና ንሕና ስድራ ቤት ኣለውና። ንስኻ ካልእ እንታይ ዝበሃል መርገፂኻ ክኸውን ይኽእል እዩ፣ ካልእ መርገፂኹም ክኸውን ይኽእል እዩ። ንዓኻ ከማን ሓፍቲ ላትካ ኣብ ዝኾነ መርገፂኻ ይኹን ሓፍቲ ላትካ፣ እሺ ሓፍቲ ላትካ። እዚኦም ንዓይ እዮም ዝመስሉ፣ እዚኦም ኣይሃሱንን እዮም ክትብለሉ ዝግባኣካ ቦታ ሲ ብፖለቲካ ስለዘይተሰማማዕካ ወይ ብኣነባብርኡ ምስ ሰብ ስለዘይተሰማማዕካስ ኣብ ፊዚካልን ኢሞሽናልን ኣታክ ክትኣቱ ከለካ ብጣዕሚ ውድቀት ስለዝኾነ ብጣዕሚ ብጣዕሚ የሕዚንኒ። እዚአን ንኣሽቱ መንእሰያት ኣዋልድ ይኹኑ ኣወዳት ይኹኑ ኣብቲ ናህና ኮሚኒቲ ሴፍ እንድሕር ዘይተሰሚዕዎም ናብ ካልእ ኮሚኒቲ እየን ክኸዳ ማለት እዩ። ይኸዳ እውን ኣለዋ። ሕጂ እቲ ናይ ዳህላክ ዘሎ ዘረባ እንዲና ቅጽል ኣቢልና ንወስዶ ማለት እዩ። ትኽክለኛ ምኽራዊ እዩ። ሓንቲ ጓል ኣንስተይቲ ከምዚ ዝተባህልናያ እንድሕር ደኣ ኮይኑ ሰብ ወዲ ማለት እዩ በይኑ ክነብር ኣይክእልን፣ ሰብ በይኑ ክነብር ኣይኽእልን ኢሉ ፈጣሪ ሄዋን ትበሃል ሓንቲ ካብ ጸጋማይ ዓጽሙ ፈጢሩሉ። ጓል ኣንስተይቲ ብኡ መጠን በቲ ትውልዲ እንድሕር ደኣ ርኢናዮ እንተሪሒቓ ሰበይትኻ ይብሉኻ ማለት እዩ። እንተሪሒቓ ሓፍትኻ ተቐሪባ ሰበይትኻ ማለት ሰበይትኻ ሓደ ኣካልካ እንድያ እንኮለ ምስሉ እዩ። ንዝኾነት ትኹን ጓል ኣንስተይቲ ግን ኣዴኻ፣ ሓፍትኻ፣ በዓልቲ ቤትካ ክትከውን ንትኽእል፣ ከምዚ ስእሊ ወይ ኣብ ቲክቶክ ወይ ማሕበራዊ ሚድያ ዝኾነ እንዳተዛረበት ስምዒታዊ ኮይና ዝኾነ ነገር ኢቭን እኳስ ማለት እዩ እንተዝኸውን ነይሩ እንተዝኸውን ውሽጢ መስመር እንድሕር ደኣ ኣሊካ ኮይኑ ከምዚ ዝበለ ነገር ኣሎ እለዮ፣ ተዘይኮይኑ ድማ ዘይኮነ ነገር ኣምሲልካ ሰሪሕካሲ እዚ እዩ እዚ ይመስል ንኽትብል ክሳብ ክንዲ ዝኣክል ርሕቀት ምኻድ ኣድላይ ኣይኮነን ማለት እዩ። እቲ ትብሎ ዘላ ነገር እውን ከጋጥም እዩ ድሕሪኡ። እንታይ ደኣ እዮም ፕሮቴክት ዘይገብሩና? እንታይ ደኣ እዮም ኣሕዋትና ኮይኖም ዘይዋስኡልና? ከም ሓንቲ ጓል ኣንስተይቲ መጠንሲ ብዙሕ ነገር ኣለና። እቲ ናይ ጀንደር ሮል፣ እቲ ናይ ሴክስ ሮል ዝበሃል ኤቭሪቲንግ ይፈላለ ክኸውን ይኽእል እዩ። ጀንደር ሮል ዝበሃል ምስ ስራሕ ዝተተሓዘ ማለት እዩ። ስለዚ በፈጣጥራና ዝተተሓዘ ከዓ ከምኡ ተባዕታይ ኣንስታይ ዝበሃል ክፍሊ ኣካላት ብዙሕ ነገር ኣለና። በዚ ኣቢልካ ምቕላድ ምስዚ ዝተተሓዘ ከዓ ንእሽለያት ቃላት ዝመስሉ ዓብዪ ሰብ ዘይዛረቦም ናይ ቆልዑ ዝኾኑ ናይ ቲኔጀር ገለ ዝኾኑ ማለት እዩ፣ ዝዛረብዎም ቃላት ኣልዒልካ ከምዚ ነታ ጓል ኣንስተይቲ ንኽተጥቅዕ ምፍታን እዚ ብኣውርኡ ዝወረደ ዝወረደ ዝገብረካ ማለት እዩ። ክትጥቃዕ እውን እንተሪኢኻ ሓንቲ ጓል ኣንስተይቲ ካበይ ትኹን ካበይ ብዘየገድስ ሓላፍነትካ ተሰሚዕካ ንስኻ ማለት እዩ ንጓል ኣንስተይቲ ኢዱ ዘልዕል ነውራም እዮም ዝብሉ። ብሕብረተሰብናን ብባህልናን ከምዚ እዩ። ኣብ ልዕሊ ጓል ኣንስተይቲ ግደፍዎ እሞ መቕተልቲ መውቃዕቲ ገለ ዝበሃል ኢድካ ከምዚ ዝኾነ ሓይለ ቃል ንባዕሉ ንኽትዛረብሲ መመላለስትኻ ኣይኮነትን ተባሂሉ እዩ ዝፍለጥ ማለት እዩ። ትሒታ ማለት ዘይኮነስ ምናልባት እውን ምስ ክብሪ ዝተተሓዘ ነውሪ እዩ። ያ ነውሪ እንድሕር ኮይኑ ነውሪ እዩ፣ ከምኡ ኣይግበርን። ስለዚ ትብሎ ዘላ ቃል ንስማዓዮ ማለት እዩ። ከዳ እየን። ግን ንሕና ኣብ ከምዚ ሰብ ክህሶ ከሎ፣ ሰብ ክህረም ከሎ፣ ሰብ ክሃሲ ከሎ እንድሕር ደኣ ፖሊስ ተጸዊዕዎ ወይ ሕጊ ተጸዊዕዎ ትሕም ትሕም ክነብል የብልናን። ሕጊ እዚ እዩ ስርሑ። ንሰባት እንድሕር ደኣ መስመሮም ሰጊርካዮም ንሳቶም ከዓኒ ሕጊ ተጠቒሞም ንዓኻ ኣብ ግቡኡ ከብጽሑኻ መሰል ኣለዎም። So please guys፣ ኣብዚ ናህና ኮሚኒቲ ኣቢዩዝ ቫይለንስ ስፖርት ኣይንግበር። ኣቦኻ ዝኣክል ተኣሲሩ ሲ እንታይ ኮንካ ኢኻ? ኣቦይ ንምንታይ ተኣሲሩ? እንታይ እዩ ገበኑ ኢልካ ዘይትሓትት? ሽንክር በል። ኣነ እኮ ጸገም የለን ምእሳሩ ይኮንኩ ዝዛረብ ዘለኹ ብራዘረይ። ማዕከለ ከም ቅድመይ ኣቦኻ ተኣሲሩ ኢልካን ሽንክር በል። ተተጋግዩ ወዲኡ ኣሎ። ሓደ ሰብ ተተጋግዩ ተረዲእካኒ ግቡእ እዩ ክውተፍ። ዋ፣ ሶሪ። እቧእ እዩ፣ እቧእ እባ ደኣ። ብጣዕሚ እያ ደንፅያቶ ንባዕሉ ነዚ ቆልዓ ማለት እዩ። ኣቦይ ስለ ዝኾነ እንተተጋገየ፣ እንድሕር ደኣ ተጋግዩ ኮይኑ ሽንክር ይበል ዋላ ይተኣሰር ዝብል ነገር እዩ ማለት እዩ። እንታይ እዩ ዝበሃል? ብዙሕ ነገራት እዩ ሓሊፉ። ሓደ ሲ ከም ቀልዲ እንድዩ፣ ብዛዕባ ባንዴራ ሕቶ መልሲ ነይሩ። ክልቲኦም ናብ ስራሕ ክቁፀሩ እዮም እንዳተጓየዩ መፂኦም። ድሓር ኣትዩ ተቐዲሙ፣ ሕቶን መልስን ኣሎ ትሕተቶ ማለት እዩ። ስለዚ እዚኣ እንታይ እያ ይብልዎ፣ ባንዴራ ኢልዎም። ኣይኮነትን፣ ኣዴኻ እያ። እዚ ኣብ ዘመነ ደርግ ዝተገብረ ስለ ዝኾነ ማለት እዩ። ኣዴኻ እያ ኢሎም። ዳሕራይ ጽንሕ ኢሎም ዝኾነ ደቃይቕ መሊሶም እንደገና ካሊእ ካሊእ ዕላል ይዕልልዎም። እዚኣ እንታይ ይብልዎ? ኣዴኻ፣ ባንዴራ ይብሎም። ኣንታ ኣዴኻ እያ ይብልዎ። ዳሕራይ መወዳእትኡ ከይዱ ከይዱ ወፂኡ ንሱ፣ ንኣብነት ኣበበ ኢልኩም ፀውዕዎ፣ ንሱ ሓጎስ ከዓ ድሕሪኡ ኣትዩ ማለት እዩ። እንታይ እንታይ እዩ ሓቲቶምካ ኢልዎ ግን ጠይቕዎ ኣብ ደገ። ዋ፣ እዚኣ እንታይ እያ ኢሎምኒ? እታ ባንዴራ ኣዴኻ እያ። ኣነ ባንዴራ ኢለዮም፣ ንሶም ግን ኣዴኻ እያ ኢሎምኒ ኢልዎም። ሓራይ እዚኣ ሒዙ እቲ ካልኣይ ዘሎ ተሓታታይ ከዓ ናብቲ ስራሕ እቶ ይብል እሞ፣ እዚኣ እንታይ እያ ኢሎሞ? ኣዲኡ ነበበ ኢልዎም። ተረዲእኩም ድዩ ማለት እዩ? ስለዚ እንድሕር ደኣ ብከምዚ ዓይነት ተማሂርካሲ፣ ከምዚ ዓይነት ማለት ኣቦኻ ንክትቀትል፣ ኣቦኻ ዋላ ይተኣሰር ጸገም የብሉን ዝብል ስርዓት ተማሂርካ፣ ኣብ ልዕሊ ኣቦኻ ዝበጽሐ ነገር ኣትሊስት ከም ሰብ፣ ኣድልዎ ኣለካ። ንኣብነት ነቲ ሕጊ ኣይተዳልዎን ኢኻ፣ ሽግር የለን። ግን ከም ሰብ ግን ኣቦኻ ብምዃኑ ጥራሕ እኮ ዝኾነ ሓለፍ ኣለካ ማለት ኣቦኻ እዩ። ብዛዕባ ኣቦኻ ኢና ሽንክር ይበል ድሕር ደኣ ትብል ኮይንካ እንታይ ኢኻ ቀዲምካ ዘለኻ? ቅድሚ ሰንበት፣ ቅድሚ ቤተ ክርስቲያን ኣኼባ ቅድሚ ኣቦኻን ኣዴኻን ዝኾነ ይኹን ስርዓትን ፓርትን እንድሕር ደኣ ተቐድም ኮይንካ፣ እዚ ናይ ሶሻሊዝም ጽንፋዊ ዝኾነ ኣተሓሳስባ ስለ ዝኾነ ኣብኡ ተሸኺልካ ኢኻ ትነብር ማለት እዩ። መወዳእታኻስ ከምዚ እዩ። ምንም ዋላ ሓንቲ ነገር የብሉን። ሰንበት ቅድሚ እግዚኣብሔር፣ ቅድሚ ዝኾነ መዝሙር ጸጋማይ ኢድካ ኣልዒልካ ምዝማር፣ ትርጉሙ ትፈልጦ እንድሕር ደኣ ኮይንካ ግርም፣ ዘይትፈልጦ እንድሕር ኮይንካ እውን ብዘየገድስ። እዚ ግን ኣቦይሲ ሽንክር ይበል ዋላ ሓንቲ ኢልዎ። እቲ ኸኣ ቧዕ ኢሉ። ቧዕ የብል እዩ። እቲ ዘረባ ኣነ ቧዕ የብል እዩ ንባዕለይ ማለት እዩ። ብጣዕሚ እዩ ዝገርም። ኣብ ዝኾነ ነገር ኣሎ ድዩ? ይገርም እዩ ናይ ትምክሕቲ። ኖ፣ ኖ፣ ኣቦኻሲ ብኸመይ ኣብ ፍርዲ ቀሪቡ እዩ ገበነኛ እዩ ትብሎ ዘለኻ? ኣብ ፍርዲ ቀሪቡ? ጉዳይ ኣይኮነን ናይ ኣቦይ። ህይወት ዝኸፈሉ ዝሰንከሉ ብዙሓት ኣለዉ። እዚኦም ሰባት እዚኦም ቁልሕ ተባሂሎም ድዮም ኣይተባህሉን? ስድርኦም ድዮም ተወፂዖም? መን እዩ ተወፂዑ? ደቆም ድዮም ተወፂዖም? እሶም ድዮም ተወፂዖም? እስኹም ባዕልኹም ትምስክርዎ። ስለዚ መንእሰይ፣ ኣነ ሓንቲ ነገር ክብለኩም ደሊ ኣለኹ። ሓንቲ ነገር ክብለኩም ደሊ ኣለኹ። መጀመርታ ነብስኹም ኩኑ። ካልኣይ ንስድራ ቤትኩም ንሓዳርኩም ኩኑ። ሳልሳይ እንተዘይተመሪዕኹም ንመርዓኹምን ንገለመለ ዝኾውን ካብ ሕጂ ሰብ ኩኑ። ኣብ ስራሕ ቢዝነስ ተዋፈሩ ብዝተፈላለየ ነገር። እዚ ነገር ምስ ከኣልኩም ናብ ፖለቲካ እተዉ። ምኽንያቱ ቅድሚ ሕጂ እንታይ እንታይ ኣጋጢምና ትፈልጡ ኢኹም። በቃ ነቲ ውልቃዊ ስርዓት ጸሊእኻዮ፣ ብዛዕባ ናይ ኤርትራ ድዩ ገለመለ ዝኾነ ነገር መዲብካ ገለመለ ኣቲኻ ገለመለ የለን። ዝበለሰ ጎዲዑ፣ ጎዲዑ፣ ጎዲዕና ንሕና ኢና መንእሰይ፣ ጎዲዕና። ያ፣ ኣነ ንሓደ ውልቃዊ ስርዓት ደለ ኣስመራ ዝቕመጥ ወይ ባጽዕ ዝቕመጥሲ፣ እቶም ብቕድሚት ዘሎ ገዛ ኣትየ ኣነሲ ንመን ሃሪመዮም፣ ንመን ቀቲለ ኣነሲ ነቲ ስርዓት ቆትሎ። ሓሲብና ንኣሽቱ ኢና። ኣይዳ፣ ንስኹም ስንኹም ዝወዳእኹም፣ ስንኹም ዝወዳእኹም ንዓና ኣብ ጉድጓድ ተትዋና ታንሲልና። ዋ፣ ኣደይ ይቀትልን ሓብተይ ይቀትልን፣ ኣደይ ኣይደፍርን ባለይ። ዋ፣ ካብዚ ንመዝገረ ንዓ ኣቋራጭ ብኣየር ገይረ ሰለለ በልኩ ገዛ ዓደይ ዘይከይድ። ኣስመራ ዘይኣቱ። ኣደይ 30 ዓመት ሓራይ፣ ሕጂ ከምዚ ዝብሎ ዘሎ ዕንዱ ዝተባህለ ማለት እዩ፣ ሓያል ተዛራባይ እዩ መፂኡ ከዓ ንኹላ ማለት እዩ፣ ወጭ ዋጭ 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 የቢልዋ። ላይቭ የለ፣ ጌም የለ፣ ገሊኡ የለ፣ ብ20 ይኾኑ ሰባት ይመፁ። ታራ ይሃሉ ኣይሃሉ ብዘየገድስ ማለት እዩ፣ ሰጊጡ ሒዝዋ ማለት እዩ፣ ካብን ናብን። ሰብኣይ በቲ ሓደ ወገኑ እኳ ደስ ይብል እቲ ናይ ዘረባ ክእለት፣ በቲ ሓደ ወገኑ ብዙሕ ናይ ብስለት ክፍተታት ስለ ዘለዎ ከም ዝርድአኒ ዘሎ፣ ኣነ እንተ ኮይነ ነደይ ዘይሪኣ ዕሽሽ ኢለ ብሰማይ ገይረ ዘይከይድ ገለገለ ይብል ኣሎ። ማለት ከምዚ ዝጸልእ ሰብ ይህሉ ዶ ይኸውን ኢለ እየ ሓሲበ ኣነ ኸዓ። ዕንዱስ ካብ ልቡ ድዩ ዝዛረቦ ዘሎ እቲ ነገር እዚ? ምናልባት ኣነ ለቢመ እየ፣ ጎሪሐ እየ፣ ስለዚ ንስኻትኩም ዓበይቲ ኮይንኩም ኣብ ቦታ ምቅዋም ኮይንኩም ስለ ትቃወሙ ዋላ ሓንቲ ዝመስለኒ ነገር የለን እዩ ዝብለና ዘሎ ማለት እዩ። እቲ ናቱ ግን ብቐሊሉ ዲስፕሩፍ ክግበር ዝከኣል ነገር ስለ ዝኾነ ብዙሓት ሰባት ብሎጂካሊ ጎበዝ ኮይኑ ገለገለ ኣይኮነን እቲ በርቲዑ ገለ ዝብል ዘለኹ ኣነ እውን በቃ ይዛረብ ጭርኡ ቆሊፉ ማለት እዩ። ንድሕሪት ከይበለ ቅድሚቱ ዝመፀትሉ ቃላት ብዘየገድስ ይዛረበን ዳሕራይ ከዓ ተዛሪቡ ማለት እዩ። እንድሕር ደኣ ተራ ተዘይሂቡካ ተዘይተረዳዲእካ ኣብ ናይ ዕንዱ እንታይ እዩ ዝበሃል እንድሕር ደኣ ኣብ ናይ ቲክቶክ ላይቭ እንድሕር ደኣ ኣቲኻ ምናልባት ፈሪሕካ እውን ሱቕ ክትብል ትኽእል ትኸውን። ከምዚ ከምዚ ዓይነት ነገራት ከዓ ኣለዎ ማለት እዩ። ብዝኾነ ፅቡቕ ቀፅል። ደሃይ መን ኢኻ መንእሰይ? እንታይ ረኺባ? ዋላ ሓንቲ የለን። ቅበፅ። ሰብኣይ ኮንካ ትቃለስ፣ ብህይወት ዘሎን ዘየለን ዝሰኣኖ መሰል ተረጋግጽ። ዋላ ሓንቲ የለን ካልእ። ካብ ሻዕብያ ተስፋ ቆሪጽና ኢና። ካብ ብጾት ወለድና ተስፋ ቆሪጽና ኢና። ካብ ደቂ ብጾት ወለድና ተስፋ ቆሪጽና ኢና። ጉዳይ ኣባና ምዃና ፈሊጥናያ ኢና። ኣባና ምዃና ፈሊጥና ከዓኒ ንቃለስ ኣለና። ትግራይ ትዕወት፣ መንነተይ ትግራዋይ ኤርትራዊ ኮንኩን ኣነ ዜግነተይ እዩ ኤርትራዊ መንነተይ ትግራዋይ ዝብል ንትግራይ ዝቃለስ እኖ ትግራይ ዝብል ንዓይ ጸላኢ እዩ። ሲምፕል ኣስ ዳት። ንኤርትራ ከጥፍእ ንዓና ንኸብል ዝዓይ ሰብ ንዓይ ጸላኢ እዩ። ንዓይ ንሃገረይ ንህዝቢ ኤርትራ። ኣይተሓዋውሰን ክልቲኤን እተን ዘረባታትስ ኣይተሓዋውሰን። ኣነ ንኤርትራ ከይደ ከጥፍኦም እየ፣ ኤርትራውያን ከይደ ቀትሎም እየ፣ ምስኣቶም ጸላእተ እዮም ኢሉ ዝኣመነ እወ ትኽክል ጸላእየ እዩ በሎ፣ ንስኻ ትኽክል ኣለኻ ማለት እዩ። ኣብዚ ሓደ መስመር እዩ እዚ፣ ኣይተሓዋውሶ። ፈሊጥካሲ ኬክን ዕረን ብሓደ ዝኾነ ነገርሲ ብዝተፈላለዩ ነገራት ኣይተምጻዮም ክልቲኦም። እታ ትኽክል እዚኣ እያ። ኣንጻረይ ዝኸይድ ኣንጻር ህላወይ ዝንቀሳቐስ ዝኾነ ይኹን ኣካል ኣነ እውን ጸላእየ ስለ ዝኾነ፣ ምኽንያቱ ክህሉ ስለ ዘይደሊ ጸላእየ እዩ ዝብል ኣበሃህላኻ ትኽክል ኮይኑ፣ መንነተይ ትግራዋይ እየ ዝብል ጸላእየ እዩ ዝብል እውን ግን ኣብኡ ኢኻ ሓዊስካያ ዘለኻ። ምኽንያቱ ካብቶም መንነተይ ትግራዋይ እየ ዝብልሲ ኣነ ኤርትራዊ እንተዘየጥፊአ ኣይነብርን እየ ዝብል የለን። ሓደ ሓደ ሰብ ማለት እዩ፣ ሓደ ሓደ ሰብ እቲ መብዛሕትኡ ማለት እዩ፣ እቲ ማጆሪቲ እቲ ከምዚ ዓይነት ዝብል እንድሕር ደኣ ኣልዩ ኮይኑ ማለት እዩ፣ ንሶም ክጠፍኡ ኣለዎም ክሞቱ ኣለዎም ዝብል ዘሎ ንሱ ውሰዶ፣ ጸላኢ ኢልካ ሓዞ። እቲ ፈሊኻ ክትሃርሞ ዝደለኻ ዝኾነ ሰብ ማለት ትግራዋይ መንነት ኣለኒ ስለ ዝበለ ሰብ ግን ጸላእየ እዩ ዝብል እውን ኣብኡ ትዛረብ እንዲኻ ዘለኻ። ኮነ ኢልካ ኢኻ ነቲ ቃል ተዛሪብካዮ ዶ? ጽቡቕ እዩ እየ ዝብለካ ኣነ ንዓኻ። ምኽንያቱ ጸላእየ ኢልካ ምሓዝካ ምናልባት ደላይ ሰላም ከም ዘይምዃንካ ብጽቡቕ ጌርካ ዘበሰርካሉ ጉዳይ ስለ ዝኾነ፣ ቀዲሙ እውን ኣብቲ ስራሕኻ ኣብቲ ስራሕትኻ ገለ ስለ ንሪኦ ብዙሕ ዝገርም ነገር ኣይኮነን። ንዑ ኢኻ ትሰብኽ መብዛሕትኡ ግዘ። ዝርእየካ እውን ንጸርፊ ሕብረተሰብ ከም ሕብረተሰብ ኣብ ምንኣስ ዓብዪ ሰብ ኮይኑ ሕብረተሰብ ብጠቕላላ ዋላ ብዝኾነ ይኹን መሳርሒ ኩሉ ሕብረተሰብ ይጋገ እዩ ኢሉ ዝሓስብ ብዝኾነ ይኹን ሂስትሪ ኩሉ ሕብረተሰብ እዚስ ጌገኛ እዩ እዚስ በዳሊ እዩ ኢሉ ሓሲቡስ ዝነቅፍ ንዓኻ ይርኢ ሓደ፣ ሶሎ ሚድያ ይርኢ ካልኣይ ማለት እዩ። እቶም ካልኦቶም ኣይሪኦምን እየ። ብጣዕሚ ጥንቁቓት እዮም። በቲ ሓደ ወገኑ ክዛረቡ ተለዉ ብጣዕሚ ጥንቃቐ ኣለዎም መብዛሕትኡ ማለት እዩ። ከመይ ገይሮም ነቲ ስርዓት ይኹን ንኻሊእ ይኹን ንተቃዋሚ ይኹን ንደጋፊ ይኹን ዝበሃል ነገር ከመይ ከም ዝሃርምዎ ንፈልጥ። ግን ንሕብረተሰብ ዝኾነ ይኹን ጓዲኣ እንተየብፅሑ ማለት እዩ። ንስኻ ግን ብጠቕላላ ኢኻ ተፃረፍ እውን ብስሩ ግደፎሞ ትግራዋይ ማንነት ክርደእካ እምበር ንስኻ ትዛረብ እንዲኻ ዘለኻ ፈቲኻ ዶ ኮይንካ እቲ ቃላት ተውፅኦ ዘለኻ እኮ ብግዲ እዩ። ሓደ ሰብኣይሲ እንታይ ኢሉ? ኣዳምን ሄዋንን ንዓኻትኩምሲ ምጸላእናኩም ነይርና፣ ምኽንያቱ ካብ ገነት ስለ ዘባረርኩምና ማለት እዩ። እቲ ዘረባ ተረዲእካ ሰምዐን እንድሕር ኣሊኻ ኮይንካ ሰማዕት እዝኒ ይሃብካ ኢሉ። ካብ ገነት ስለ ዘባረርኩምናስ ምጸላእናኩም፣ ግን ሓደ ቋንቋ እንዳተዛረብሉ ስለ ዘይጸልእዎ ንሕና ኸኣ ካባኻትኩም ተፈጢርና ክንጸልኣኩም ኣይንኽእልን፣ ኣማራጺ የብልናን ማለት እዩ። ካብኡ ተፈጢርካ ግን the only ሰብ ማለት እዩ ቋንቋ እንዳተዛረቦ ጎተና ሰንቲሩ እንዳነበረሉ መንነቱ እንዳነበረሉን እንዳበልዓሉን እንዳሰተየሉን እሞ ኸኣ እንዳተራእየሉን መን ኢኻ እንትበሃል ጅንጅብል መን ኢኻ እንተኢሎምኻ መን ትብል እንዳተባህለ ማንነቱ ዝጸልእ እንኮ ብሑት ሰብ ተሪኢኹም ንኣብነት ማዕበል ኣለዎ። እቲ ዝዛረቦስ ይጸልኦ ማለት እዩ። እቲ ዝዛረቦ ቋንቋስ ይጸልኦ። እቲ ዝነብሮ እቲ ጎተንኡ፣ ኣከዳድንኡ፣ ኣዘራርብኡ፣ ኣበኻኺኡ፣ ኣተሓዛዝንኡ ኩለ ነገሩስ ምስ ባህሉ ዝተተሓዘ እንዲ ሓቂ ምስ ባህሉ ዝጸልእስ ማዕበል እዩ። ኣብ ህልወሳ ዝነብር ማለት እዩ። ኣብ ሪያሊቲስ ዘይኮነስ ዝኾነት ዓለም ፈጢሩ ዝነብር ማለት እዩ። የቐንየልና ኢና ንብለካ። ቀጽለላ እዚኣ በርቲዕኻ ማለት እዩ። ቀጽል። ኣብ ከምኡ ዝኸይድ ሰብ ኤርትራዊ ድዩ ትግራዋይ ድዩ ዋላ ወዲ ካልእ ምስቶም ጸላእቲ እየ ዝሪኦ ኣነ። ሕጂ ሰብ ክሊር ክኾነሉ ኣለዎ። ስኢልካ ኣይኮነን ኣብዚ። ማን ያስደገመባት? በስንት ብር ነው የተደገመባት? ኦኦ፣ ኣነስ ዋላ ፈሪሐ እኮ ሕጅስ ኣብ ሕልነተይ ከይትመጻኒ ፈሪሐ ማለት ሲ ሶሪ። What? ኣብ ዝሓለፈ ግዜ ኢለ እንታይ ጉድ? ኣብ ማሕበራዊ ሜድያ ወፂኣ ተዛረበቶ ነይራ። ኣነ ኣይኮንኩን ኣቦ ወንበር ናይ ይኣክል ሕቡራት መንግስታት ኣሜሪካ ኣብ ናይ ተፈታዊ ሾው ከይዱ ኢንተርቪው ስለ ዝገበረ ካብ ስልጣን ውረድ ዝበልኩ። እቲ ካብ ስልጣን ውረድ ዝበለ ሰብ ስለምንታይ ኢሉ ሲ ክምልስ ይኽእል እዩ ማለት እዩ። ድሕር ደኣ ንሓደ ኣቦ ወንበር ናይ ምንቅስቃስ ኣብ ሓደ ናይ ተፈታዊ ሾው ስለ ዝኸደ ብዛዕባ ትካሉ ብዛዕባ እቲ ምንቅስቃስ ስለ ተዛረበ ካብ ስልጣን ውረድ እንድሕር ደኣ ትብሎ ኮይንካ ሲ ኣብቲ ትካልካ ብዛዕባ ምምፃእን ደይምፃእን እንታይ ዓይነት ኣረኣእያ ክህሉ ይኽእል ይኸውን? እቲ መልሲ ንህዝቢ ክገድፎ እየ። ካብ ዝተፈላለዩ ሰባት ከም ዝመፀ ሓራይ። ሓበሬታ መሰረት ኣብ ኣዲስ ኣበባ ኣብዚ ሰዓት እዚ ኣብ ዝተፈላለዩ ከባቢታት ኣብ ዝተፈላለዩ ገዛውቲ ብዙሕ ካብ ልሙድ ወፃኢ ዝረአ ዘሎ ነገራት ኣሎ። ግፋ ተባሂሉ ብዙሓት ሰባት ኣብ ቤት ማእሰርቲ ገንዘብ እናኸፈልኩም ክትወፁ ጀሚርኩም ኣሎ። ብፍላይ ድማ ኣብዚ ግዜ እዚ ምስቲ ናይ ፀጥታ ኩነታት ዘጋጥም ዘሎ ኣብ ኢትዮጵያ ተደጋጋሚ ግዜ ከምዚ ክረአ እንከሎ ብዙሓት ሰባት ኮምፕሌን ክትገብሩ ትረኣዩ ኣለኹም ማለት እዩ። ስለዚ እቶም ወረቐት ዘለኩም ኩሉ ግዜ ወረቓቕትኩም ኣብ ኢድኩም ሒዝኩምዎን ተጠንቂቕኩም ኣብ ትገብርዎ ጉዕዞ ጥንቃቐታት ክትገብሩ ኣለኩም። እቶም ወረቐት ዘይብልኩም ሰባት ድማ ኣብ ትገብርዎ ምንቅስቓሳትኩም ኣብ ከባቢኹም እናስተውዓልኩም ክትከዱ ኣብ ተኣፋፊ ወይ ተነቃፊ ዝበሃል ቦታታት ድማ ክትፀንሑ የብልኩምን። እዚኣ እታ ሓዋዊ ምኽሪ ወይ ከዓ ናይ ለባም ምኽሪ ናይ መወዳእታ ምኽሪ እያ ማለት እዩ። ከምዚ ዓይነት ነገር ተጋጥም እንተሎ ትሕትና ጌርካ እዩ ዝሕለፍ። ንኹሉ ኩሉ ግዜ ዝተዛረብናሉ እዩ ማለት እዩ። ዝገጠመና ዘጋጠመና ኩሉ ነገር ስለ ዝኾነ ትሕት ምባል፣ ሓይለ ቃላት ዘይምውፃእ ማለት እዩ፣ ዘይምምልላስ ምስ ዝኾነ ይኹን ናይ ፀጥታ ኣካል እንድሕር ደኣ ከምዚ ሃብ ኣርኢ ተተባሂልካ ተርኢ፣ ብስሩ እውን ድማ እንድሕር ደኣ ዝጥርጠር ተኣፋፊ ዝበሎ ቦታ ማለት እዩ፣ ዝጥርጠር ወይ ከዓ ከቢድ ዝበሃል ነገር ዘፍርሕ ንስኻ እውን ትሰግኣሉ ገለ እንድሕር ደኣ ኮይኑ ኣብኡ እውን ዘይምርካብ፣ ሕማቕ ዝበሃል ነገራት ንክትሰርሕ ዘይምፍታን ማለት እዩ። ምኽንያቱ ሰበብ ወይ ከዓ ምኽንያት እዩ ዝኾነካ ከምዚ ዓይነት ነገር። እዛ መልእኽቲ እዚኣ ከዓ መወዳእታ ንተቐማጦ ኣዲስ ኣበባን ካልኦትን ከባብታት ዝኾንኩም ኤርትራውያን ኣመሓላሊፉ ኣሎ ማለት እዩ እዚ መንእሰይ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩሞ መወዳእታ ድማ ሸረፈለው ስለ ዝበልኩም ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ። ጸጽቡቕን ከየስምዐና።